ሰላም ንዓኻትኩም ይኹን። ኣሕዋትን ኣሓትን ኣቦታትን ኣዴታትን ኣብ ርሑቕ ዘለኹምን ኣብ ቀረባን ስም እግዚኣብሔር ተመስገነ ይኹን። የሱስ ኣብ ሰማይ ኣብ ምድሪ ኣብ ትሕቲ ምድሪ ጎይታ እዩ። ኩሉ ብርኪ ብስም የሱስ ክርስቶስ ክንብርከኽ፣ ልሳን ዘበለ ድማ የሱስ ጎይታ ምዃኑ ክእመን፣ ንኽብሪ እግዚኣብሔር ኩሉ ክንብርከኽ። በዚ ምኽንያት እዚ ኢየሱስ ካብ ሰማይ ናብ ምድሪ፣ ካብ ምድሪ ናብ ትሕቲ ምድሪ፣ ካብ ትሕቲ ምድሪ ድማ ናብ ልዕሊ ኩሉ ሰማያት ከም ርእሲ ልዕል ኢሉ ኣብ ዝፋን ግርማ ተቐሚጡ ዘሎ እሞ ኢየሱስ ብሓቂ ጎይታ እዩ። ክብሪ ንስሙ ይኹን። እምበኣር ከምቲ ልሙድ ኣገልግሎትና ማሕበር ኣምላኽን ኣገልገልታን ኣብ ዝብል ኣርእስትና ማሕበር ኣምላኽን መንፈሳዊ ውግእን ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። እግዚኣብሔር ተመስገን ይኹን። እግዚኣብሔር ድማ ስለ ዝዛረበና ርእስና ኣብኡ ተወኪልና ንኹነታትና ኩሉ ንዕኡ ኣግዚእና ክንጅምር ኢና። ንጸሊ። ቅዱስ ሰማያዊ ኣቦ፣ ብክርስቶስ የሱስ ነመስግነካ ኣለና። ምሕረትካ ስለ ዝበዝሓልና እዚ ኣገልግሎት እዚ ከየቋረጽና ብትግሃት ከነገልግል ካባኻ ኮይኑልና እሞ ተመስገን። ነቶም ዝሰምዑ ድማ ካብ ዕለት ናብ ዕለት መንፈሳዊ ምምሕያሽ፣ ናባኻ ምቕራብ፣ ብኣኻ ዘለዎም እምነት ጽንዓት ክኸውን ስለ ዝገበርካዮ ድማ ተመስገን። ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ክተውፅኣኩም እያ ዝበልካዮ ቃል ሓቂ እዩ። ንስኻ ኢኻ እቲ በዓል ሓቂ እሞ ካባኻ ተማሂርና፣ ብኣኻ ተማሂርና ሓርነትና ክበዝሕ፣ ኣብ ልዕሊ ስልጣን ናይ ሰይጣንን ሓይሊ ኣጋንንትን ዘለና ሓይልን ስልጣንን ድማ ክዓቢ፣ ብሓርነት ንርእስና እናተመላለስና ንኻልኦት ኣብ ባርነትን ኣብ ኢድ ጸልማትን ኣብ ስልጣን ግዝኣት ዲያብሎስን ዝርከቡ ኩሎም ሓራ ንምውፃእ ስለ ተጥቀመልና ነመስግነካ ኣለና። ንኣብርሃምሲ ክባርኸካ እየ ጥራይ ኣይበልካዮን፣ ንበረኸት ድማ ክገብረካ እየ ስለ ዝበልካዮ ንዓና ባሪኽካ ንበረኸት ድማ ስለ ትገብረና ነመስግነካ ኣለና። እዚ ንስኻ ምእንቲ ክትከብር ንሕና ደቅኻ ድማ ምእንቲ ክንባረኽ ብስም የሱስ ክርስቶስ ናብ ዝፋን ጸጋኻ ንቐርብ። ስለ ዝሰማዕካናን ስለ ዝመለሽካልናን ድማ ተመስገን። ብሽም የሱስ ክርስቶስ ኣሜን። እምበኣር ኣብዚ ማሕበር ኣምላኽን መንፈሳዊ ውግእን ኣብ ዝብል ኣርእስትና ቤተ ክርስቲያን ኣብ ዘይውዳእ መንፈሳዊ ውግእ ተጸሚዳ ከም ዘላ ክንፈልጥ ይግብኣና እዩ። ካብታ የሱስ ክርስቶስ ዝመጸ እሞ ቤተ ክርስቲያን ዝመስረተ ሰይጣን ኣንጻር ቤተ ክርስቲያን፣ ቤተ ክርስቲያን ድማ ኣንጻር ሰይጣንን ግዝኣቱን ዘየቋርጽ ውግእ ከም ዘለዋ ክንፈልጥ ይግብኣና እዩ። እዚ ካብ ኮነ ንሕና ድማ ናይ ክርስቶስ ወተሃደር ኢና እሞ ንሓንቲ ሰዓት እኳ ሲቪላዊ ክዳን ክንገብር ግቡእ ኣይኮነን። እቲ ውግእ ስለ ዘይተወድአ ከም ንፉዓት ናይ የሱስ ክርስቶስ ዓቀይቶት ኮይንና ነቲ ዘዐቀየና ክርስቶስ ከነስምር ብናይ ናብራናን ብናይ እዚ ዓለም እዚኣን ክንጠላለፍ ኣይግብኣናን እዩ። እዚ ቃል እዚ ንጢሞቴዎስ ክጽሕፈሉ ከሎ ኣብ ካልኣይ ጢሞቴዎስ ምዕራፍ 2 ካብ 1 ስጋዕ 7 ዘሎ ጽሒፉሉ ኣሎ። ሰለስተ ኣብነታት ድማ ኣብኡ ሂብዎ ኣሎ። ከም ንፉዕ ተቓላሳይ፣ ከም ንፉዕ ሓረስታይ፣ ሳልሳይ ድማ ከም ንፉዕ ዓቀይታይ። ዓቀይታይ፣ ተቓላሳይ፣ ሓረስታይ። በዚ ሰለስተ ነገር ኣብኡ ነዚ ነገር እዚ ዝብለካ ዝተብህሎ እሞ ኣምላኽ ኣእምሮ ክበካ ኢልዎ። ብናይ ክርስቶስ ጸጋ ደልድል ኢልዎ ቅድም። ስለዚ ሓይሊ ከይረኸብካ ውሽጣዊ ሰብካ ከይበርትዐ ንውግእ ኣይትስለፍን ኢኻ። ኣብ ውግእ ዝስለፍ ሰብ ሕሙም ክኸውን የብሉን፣ ሓንካስ ክኸውን የብሉን፣ ጎደሎ ኣካል ክኸውን የብሉን፣ ሰኽራን ክኸውን የብሉን። ሙሉእ ጥዕናን ሙሉእ ኣእምሮን ንቕሓትን ዘለዎ ክኸውን ኣሎ። ስለዚ ኣብ መንፈሳዊ ውግእ ድማ መንፈሳዊ ንቕሓት የድሊ እሞ መንፈሳዊ ሓይሊ የድሊ እሞ በቲ ኣብ ክርስቶስ የሱስ ዘሎ ጸጋ ክንድልድል ንውግእ ድማ ክንዳሎ ይግብኣና እዩ። እምበኣር ማሕበር ኣምላኽ ቤተ ክርስቲያን ኣነ ንስኻትኩምን ብክርስቶስ ዝኣመንና ኣብ ዘየቋርፅ ፅዕፅዕ ውግእ ኢና ተፀሚድና ዘለና። እቲ ንመሳርያና ንጥቀመሉ ድማ እቲ ክርስቶስ ዝገበረልና መሳርሒታት እዩ። ሰይጣን ሰለስተ ዓበይቲ መሳርሒታት ኣለዎ። ሓጢኣት፣ ሞት፣ ሲኦል። ሓደ ሓደ ግዜ ንሰይጣን ከም ስእሊ ገይሮም ክስእልዎ ከለዉ ከምዚ ሓደ በትሪ ሒዙ እሞ ብተን ጫፋ ሰለስተ ፋርኬታ ዝመስላ ዘለዋ፣ እተን ሰለስተ ጌርና ንመረዳእታ እንተቕሪብናየን፣ እታ ሓንቲ ሓጢኣት እያ፣ እታ ሓንቲ ሞት እያ፣ እታ ሓንቲ ድማ ሲኦል እያ። ኣፅዋር ኣለዎ ሰይጣን። ብሓጢኣት ኣቢሉ ይቐትለካ፣ ቀቲሉ የሙተካ፣ ንሞት ኣሕሊፉ ይበካ፣ ሞት ድማ ንሲኦል ኣሕሊፉ ይበካ፣ ማእሰረ ሞት ድማ ኣፅኒዑ ሒዙ ካብ ሲኦል ከም ዘይትወፅእ ይገብረካ ማለት እዩ። ክርስቶስ ግን ማእሰረ ሞት ፈቲሑ ብሳልሰይቲ መዓልቲ ተንሲኡ እሞ ንሕና ድማ ምስ ክርስቶስ ስለ ዝተንሳእና ክርስቶስ ክትንስእ ከሎ ምስኡ ተንሲእና ምስኡ ድማ ህያዋን ኮይንና ኢና እሞ ቃል ኣምላኽ ነዚ ሓቂ እዚ ይህበና እዩ። ተንሲእና ጥራይ ሱቕ ኣይበልና፣ ንሱ ድማ ኣብ ሰማያዊ ስፍራ ኣብ ላዕሊ ኣብ የማን ግርማ ተቐሚጡ ኣሎ እሞ ምስኡ ድማ ኣቐመጠና እዩ። ስለዚ ኤፌሶን ምዕራፍ 1 ካብ 19 ክሳብ 23 እንድሕር ኣንቢብኩሞ የሱስ ተንሲኡ ኣብዛ ዓለም እዚኣ ጥራይ ዘይኮነስ ኣብታ እትመፅእ ዓለም እውን ከይተረፈ ብሓይሊ ዝሰልጠነ ጎይታ እዩ። ድሮ እቲ ናይ ዝመፅእ ናይ ፀረ ክርስቶስ ሓይልታት እውን ከም ዝንብርከኽ ብክርስቶስ ከም ዝግዛእ ድሮ ተዛሪቡ ኣሎ። ኣብኡ ኣባና ኣብ እንኣምን ድማ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ እንታይ ምዃኑ ክንፈልጥ ጸልዩልና ኣሎ ጳውሎስ ንኹላህና። ኣብ ካልኣይ ምዕራፍ ኤፌሶን ግን ቁፅሪ 6ን 7ን ምስኡ ድማ ኣብ ሰማያዊ ስፍራ ኣቐመጠና እንተኢሉ ንሕና ተንሲእና ምስ ክርስቶስ ሞትን ሲኦልን ስዒርና ናይ ትንሳኤ መንፈስ ዘለና ምስ ክርስቶስ ድማ ዝነገስና ኢና። ስለዚ ንጸላእትና መርገጽ እግርና ጌርና እምበር ንመላለስ ኣብ ልዕልና ከም ዝሰልጠነ ጌርና ክንሓስብ ትኽክል ኣይኮነን። ምስናይ እዚ ግና ኣብዚ መዋቲ ስጋ ኣብ ምድሪ ስለ ዘለና ከየዳህልለናን ብዝተፈላለየ መንገዲ ከይብለጸልናን ንቕሓት የድልየና ማለት እዩ። መንፈሳዊ ብርታዕ የድልየና ማለት እዩ። ስለዚ ኣብ ኤፌሶን 3ይ ምዕራፍ ካብ 10 ክሳብ 20 እንድሕር ኣንቢብኩሞ ብዝተረፈስ ኣሕዋተየ ብጎይታን ብጽንዓት ሓይሉን በርትዑ። እቲ ቅልስናሲ ምስ ሕልቅነታትን ስልጣናትን ገዛእቲ ጸልማትን መናፍስቲ እከይን ኣብ ሰማያት እምበር ምስ ስጋን ደምን ኣይኮነን። ብድሕሪ እዚ ስጋን ደምን ዝለበሰ ሰብሲ ብድሕሪኡ ኮይኑ ዝዓዪ መንፈስ ኣሎ። እቲ ሰብ እኳ መሳርሒ እንተኾነሲ ነቲ ሰብ መሳርሒ ገይሩ ዝጥቀመሉ ዘሎ ንኸሳድድ ድዩ? ንክርስቲያናት ንኽቐትል ድዩ? ኣብ ልዕሊ ክርስቲያናት ንኽህንደድ ድዩ? ንጽድቂ ብዓመፅ ክትሃላለኽ ዝገብር ከም ኤልማስ ጠንቋሊ ሰርጊዮስ ጳውሎስ ብክርስቶስ ከይኣምን ዝጻረሮ ዝነበረ ኣብ ግብሪ ሃዋርያት 13 ካብ 1 ስጋዕ 13 ንረኽቦ። ብኸምኡ ዝዓዪ ወይ ብፈሪሳውያን ገይሩ ኣንጻር ክርስቶስ ተንስአ ሰይጣን። ንስኻትኩም ካብቲ ኣቦኹም ዲያብሎስ ኢኹም ኢልዎ። ክትቀትሉኒ ኸኣ ትደልዩ ኣለኹም ምስ በሎ ዘገርም ቃል ኣብኡ ንረክብ ኢና። እዚ ኣብ ወንጌል ዮሃንስ ምዕራፍ 8 ካብ 44 ክሳብ 48 ዘሎ እንተንቢብኩሞ ንስኻትኩም ካብቲ ኣቦኹም ዲያብሎስ ኢኹም። ንሱ ካብ መጀመርታ ሓሳዊ እዩ፣ ክሕሱ ከሎ ከዓ ካብ ርእሱ እዩ ዝሕሱ ኢልዎ። ካብ መጀመርታ ድማ ቀታሊ እዩ። ቃኤል ንኣቤል ክቐትሎ ከሎ ሓጢኣት ኣብ ደገ ትቃፀወካ ኣላ፣ ግናኸ ንስኻ ክትመገዝኣ እምበር ንስኻ ክትገዝኣካ ይግባኣን ኢልዎ። ንሱ ግን ንሓጢኣት ንሰይጣን ስለ እተገዝአ ናይ ሰይጣን ሓሳብን መንፈስን ናብኡ ኣትዩ ነቲ ንጹህ ኣቤል ዝቐተሎ ሰይጣን እዩ። ኣበይ ኣትዩ? ኣብ ቃኤል። ስለዚ ቀታል ነፍሲ እዩ ካብ መጀመርያ። ሓሳዊ እዩ፣ ክሕሱ ከሎ ድማ ካብ ርእሱ እዩ ዝሕሱ። ሃንዳሲ እዩ፣ ፋብሪካ ናይ ሓሶት ኣለዎ። ስለዚ እቲ ቅልስና ምስ ስጋን ደምን ኣይኮነን። ቤተ ክርስቲያን መንፈሳዊት እያ፣ ቅልሳ ድማ መንፈሳዊ እዩ። ሕራይ እምበኣር ኣብ መጽሓፍ ቅዱስ ሰይጣን ስዑር ጸላኢ እዩ። ስዑር ጸላኢ ከፍርሃና ኣይግባእን እዩ። ስዑር ጸላኢ ምዃኑ ካብ መጽሓፍ ቅዱስ ተጻሒፉሉ። መጀመርያ የሱስ ክርስቶስ ንሰይጣን ቅድሚ ናብ መስቀል ምስቃሉ ብምንታይ ስዒርዎ? ተጠሚቑ ካብ ባሕሪ ዮርዳኖስ ምስ ወፀ ብመንፈስ ቅዱስ ተመሊኡ ምስ ተመልአ፣ መንፈስ ቅዱስ መሪሕዎ ናብ በረኻ ይሁዳ ከይዱ፣ ኣብኡ 40 መዓልትን 40 ለይትን ከም ጾመ፣ ማቴዎስ ምዕራፍ 4 ካብ 1 ስጋዕ 11 ይገልጸልና እዩ። ኣብቲ ጽሑፍ ከም እነንብቦ፣ ብመንፈስ ቅዱስ ተመሪሑ ናብ በረኻ ይሁዳ ከደ። እተን 40 መዓልትን 40 ለይትን ምስ ኣኸላ ግና፣ ብድሕሪ እዚ ጠመየ እዩ ዝብለና። ስለዚ ኣብተን 40 መዓልትታት ከም ዘይጠመየ፣ ብጸጋ ከም ዝሓለፎ ርዱእ እዩ። ሕጂ ግን ነቲ እምኒ እንጌራ ምዃንሲ ይትረፍ፣ ኩሉ ጥቕኡ ዘሎ እንጌራ ክኾነሉ ክሳዕ ዝምነ ጥሜት መጺእዎ። ኣብታ ሽዓ እዋን እዩ ኸኣ ፈቲንዎ። ኣንብብዎ፣ ኣብ ሉቃስ 4 እንተኾነ፣ ኣብ ማቴዎስ እንተኾነ፣ ብድሕሪ እዚ ዝብል ቃል ተነጺሩ ኣሎ። ኣነ ንስኻትኩምን ክንጸውም ከለና፣ ጾም ወዲእና፣ ንብልዒ ሃረብረብ ንብል እንተኾይንና፣ ኣበይ እዩ ዘሎ እቲ ብቓል ምንባርና? ሰብ ካብ ኣፍ ኣምላኽ ብዝወጽእ ቃል እምበር፣ ብእንጌራ ጥራይ ኣይነብርን እዩ። መኣስ? እቲ ጥሜትሲ እንጌራ ስጋ ክደልየካ ከሎስ፣ ኣነ ንእንጌራ ጥራይ ኣይኮንኩን ተፈጢረ፣ ብቓል እውን ክነብር ይኽእል እየ። ምኽንያቱ ኣምላኽ ብቓሉ እዩ ፈጢሩኒ ኢልና ንመንፈስና ዕድል ክንህቦ ከለና፣ እቲ ስጋ ንመንፈስ ይግዛእ ማለት እዩ። ኢየሱስ ክርስቶስ ሰብ ካብ ኣፍ ኣምላኽ ብዝወጽእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ፣ ጽሑፍ እዩ ኢሉ ስዒርዎ። ትምኒቱ ክፍጽም ከሎ ይኮና ንርኢ። ኣብ ሉቃስ ከ ሰብ ብኹሉ ቃል ኣምላኽ እዩ ዝነብር እምበር ብእንጌራ ጥራይ ኣይኮነን እዩ። ኣብቲ ማቴዎስ ካብ ኣፍ ኣምላኽ ብዝወጽእ ኩሉ ቃል ኢሉ። ስለዚ እግዚኣብሔር ንእዋኑ ዝኸውን ቃል ይበካ ማለት እዩ። ኣብ ሉቃስ ግን ብኹሉ ቃል ኣምላኽ ካብ በለ፣ ካብ ኦሪት ዘፍጥረት ክሳዕ ራእይ ዮሃንስ ዘሎ እግዚኣብሔር ንዓይ ንዓኻትኩምን ዝሃበና ቃል ኣብ ልብና ከነዓቑሮ ኣለና። ሽዑ መንፈስ ቅዱስ የዘክረና እሞ ካብ ልብና ኣውፂእና ጽሑፍ እዩ ክንብል ብኡ ንስዕሮ ማለት እዩ። እታ ቀዳመይቲ ብስጋ ፈቲንዎ፣ እታ ካልኣይቲ ብኽብረት ንርእስኻ ናእዳ ምድላይ ፈቲንዎ፣ ንሳ ድማ ዓለም እያ። ስዒርዎ፣ ናብ ቤት መቕደስ ኣደይብዎ፣ ካብ ቤት መቕደስ ጽደፍ መላእኽቲ ክጸሩኻ እዮም ጽሑፍ ዶ ኣይኮነን ኢሉ። እቲ ኣብ መዝሙር ዳዊት ተጻሒፉ ዘሎ ግን ብእግርኻ ከይትዕንቀፍ እዩ። ስለዚ ኣብ ምድሪ ክትከይድ ከለኻ እዩ እቲ ጥቕሲ ዝብል እምበር ካብ ሰማይ ክትጸድፍ ከለኻ ኣይበለን። ጠውዩ ነቲ ቃል ግን ንየሱስ ክርስቶስ ኣምጺእሉ። የሱስ ክርስቶስ ከኣ ብኻልእ ጽሑፍ ገይሩ ከኣ ንእግዚኣብሔር ኣምላኽካ ኣይትፈታተኖ ጽሑፍ እዩ ኢሉ ከኣ መሊሽሉ። ብጽሑፍ ተመጾስ ብጽሑፍ መጺእዎ። ሎሚ ድማ ብምስትውዓል ንቕሓት የድልየና። ኣየናይ ቃል ነየናይ ግዜ ከም እንህብ ነዚ እዩ መንፈሳዊ ውግእ ብቓል ኣምላኽ። ስለዚ ኣብ ኤፌሶን 6ይ ምዕራፍ ካብ 10 ክሳዕ 20 እንተ ደኣ ኣንቢብኩሞ ናይ መንፈስ ሰይፊ ማለት ቃል ኣምላኽ ሓዙ ይብለና። መንፈሳዊ ውግእ ክንዋጋእ ቅድሚኣ ዘለኻ ዋልታ እምነት ኣልዕሉ፣ ኣብ ልዕሊ ኩሉ እዚ እውን ዋልታ እምነት ኣልዕሉ ይብለና። ብእምነት በቲ ቃል ደው ኢልና ንሰይጣን ንምክቶ ማለት እዩ። እሞ ኣብቲ ሳልሳይ ፈተና ከ እንታይ ገይሩ? ዓለምን ክብረተንን ብዘሎ ሃብታ ናይዚ ዓለምን ጽባቐኣን ምብልጭላጫን ድቅን ኣቢሉ ኣብዚ ቅድሚ ገጹ ኣምጺእሉ። እንተ ደኣ ሰጊድካለይ እዚ ኩሉ ክበካ እዩ። ንእግዚኣብሔር ኣምላኽካ ስገድ፣ ንዕኡ ድማ በይኑ ተገዛእ ጽሑፍ እዩ። ኪድ ሰይጣን ርሓቕ ምስ በሎ ከይዱ። መላእኽቲ መጺኦም ከኣ ኣገልገልዎ። ክብሪ ንስሙ ይኹን። መላእኽቲ ብዙርያኻ ኣለዉ። ፈተናኻ ክትውድእ ዝጽበዩኻ። ምስ ወዳእካ ድማ ንኽስልሙኻን ንፉዕ ኢሎም ማዳልያ ንኽህቡኻን። ምኽንያቱ ኣብ ያዕቆብ ምዕራፍ 1 ቁጽሪ 12 ኣንብብዎ። ተፈቲኑ ምስ ወጸ ኣምላኽ ነቶም ተፈቲኖም ዝወጹ ዝህቦም ኣኽሊል ህይወት ኣሎ እዩ። ኣኽሊል ዓወት ኣሎ እዩ። እግዚኣብሔር ተመስገን ይኹን። ስለዚ እግዚኣብሔር ኣብ ውግእ ኣብዛ ዓለም እዚኣ ክሳዕ ዘለና ተጸሚድና ከም ዘለና ክንፈልጥ ይደሊ። መንፈስ ቅዱስ ዝምህረና ሓቂ ንሱ እዩ። እቲ ካልኣይ ግን ኣበይ ስዒርዎ ንሓዋሩ? ኣብ ቀራንዮ መስቀል፣ ኣብቲ ጎልጎታ፣ ብትግርኛ ክትርጎም ከሎ ቀረንቀራ ርእሲ፣ ዘዝሞቱ ኣብኡ ርእሶም ተደርብዩ ዝርከበሉ፣ ሰይጣን ኣብኡ ርእሱ ተጨፍሊቑ። ምኽንያቱ ኣብ ዘፍጥረት 3:15 ንሄዋን እግዚኣብሔር ብዛዕባ ኣብ መንጎ እቲ ተመንን ኣብ መንጎኣን ኣብ መንጎ እቲ ዘርኢ ካብኣ ዝውለድን ዘርኢ ናይቲ ተመንን ጽልኢ ተክል ኣለኹ ኢሉ። ዘርእኺ ኢልዋ። ዘርእኺ ኢልዋ። እቲ ካባኺ ዝመጽእ ዘርኢ ንሱ ርእሱ ክጭፍልቕ ኢልዋ። ቅድም ግን ሸኾንኡ ክነክስ ኢልዋ። የሱስ ሸኾንኡ ኣይተነኽሰን ድዩ ኣብ መስቀል ቀራንዮ? ሓጢኣተይን ሓጢኣትኩምን ምስ ተሰከመ፣ ሞት ክጥዕም ዘይግብኦ ሞት ኣይጠዓመን ድዩ? ኣምላኸይ፣ ኣምላኸይ፣ ንምንታይ ሓደግካኒ ኣይበለን ድዩ? ኣብ ክንዲ ኩሉ ሰብ ሞት ምእንቲ ክጥዕም ኢሉ፣ ዕብራውያን ምዕራፍ 2 ቁጽሪ 9ን 10። ሞት ዘይግብኦ። ስለዚ ከምቲ ሙሴ ኣብ በረኻ ተመን ዝሰቐለ፣ ወዲ ሰብ ድማ ክስቀል ይግብኦ እዩ ከም ተመን። ተመንሲ መርዚ ኣለዎ፣ ቀታሊ እዩ። ስለዚ ኣብ ካልኣይ ቆሮንጦስ ሓምሻይ ምዕራፍ ካብ 19 ክሳዕ 20 ዘሎ እንድሕር ርኢናዮ፣ ንሕና ጽድቂ ኣምላኽ ምእንቲ ክንከውን፣ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ ይብለና። ሸኾንኡ ነኺስዎ። የሱስ ግን ብሳልሰይቲ መዓልቲ ንኹሉ ሓይሉ ስዒሩ፣ ንሞት፣ ቅድም ንሓጢኣት፣ ድሓር ንሞት፣ ድሓር ንሲኦል፣ ሰለስቲኦም ኣጽዋሩ ስዒርዎም እዩ። ክብሪ ንስሙ ይኹን። ስለዚ ኣብ ማቴዎስ እንታይ ኢሉ? ደጌታት ሲኦል ኣይሕይልዋን እዮም ኢልዎ ንጴጥሮስ። ኣነ መን እየ? መን ይብሉኒ ሰባት? ኢሉ ሓቲትዎም። ማቴዎስ ምዕራፍ 16 ካብ 16 ክሳዕ 21 ኣንብብዎ እሞ ዝገርም ቃል ኣብኡ ኣሎ። ብዛዕባ መጻኢ ንጴጥሮስ ጎይታ ተዛሪብዎ። ብዛዕባ መጻኢ፣ ድሕሪ ሞቱ፣ ድሕሪ ትንሳኤኡ ዝኸውን፣ ንማሕበረይ ኣብዛ ከውሒ እዚኣ ክሃንጻ እየ፣ ንስኻ ጴጥሮስ ኢኻ ኢሉ። ማለት ከውሒ፣ ንእሽተይ እምኒ ዝንደቕ ኣብታ ማሕበር ኣምላኽ። ኣብዛ ከውሒ እዚኣ ድማ ክሃንጻ እየ፣ ዓቢ ከውሒ ድማ ኣብ ጥጥቕኡ ነይሩ። ስለዚ እቲ ከውሒ ክርስቶስ እዩ። ክሃንጻ እየ እዩ ዝብል ዘሎ። ሃኒጸያ ኣለኹ ይበለን እሞ ንመጻኢ እዩ ዝዛረብ ዘሎ። ንሱ ድማ ብዛዕባ ሞይቱ ምትንሳኡ እዩ ዘመልክት። ደጌታት ሲኦል ድማ ኣይሕይልዋን እዮም። ማለት ንሞት ዝሰዓረት እያ ቤተ ክርስቲያን፣ ንሲኦል ዝሰዓረት እያ። ኣብኣ ዝርከቡ ኩሎም ብክርስቶስ ምስኡ ብትንሳኤ ዝሓበሩ፣ ብዓወት ኣብ የማን ግርማ ምስ ክርስቶስ ዝተቐመጡ እዮም። ስለዚ ሰዓርቲ እዮም። ንጸላእቶም መርገጽ እግሮም ዝገበሩ እዮም። ትፈልጡ ዲኹም? ኣብ ኢያሱ ምዕራፍ 7 እሞ ኣንብብዎ፣ ክገርመኩም እዩ። ምዕራፍ 10 ከዓ ብፍላይ እንተንቢብኩሞ ዘገርም ቃል ኣብኡ ኣሎ። ነቶም ሓሙሽተ ነገስታት ዝጻረርዎ ዝነበሩ ምስ ሰዓሮምሲ፣ ገሊኦም ኣብ በዓቲ ተሓቢኦም ምስ ጸንሑስ ኣምጽዎም እዩ። ምስ ኣምጽዎም ኣብ ነፍሲ ወከፍ እዞም ነገስታት እዚኣቶም እግርኹም ኣቐምጡ ኢልዎም፣ ርገጽዎም ኢሉ። እንታይ ማለት እዩ ዘመድ? ድሕሪኡ ኸ ምስ ረገጽዎም ኣብ መስቀል ሰቒሎምዎም ወዓሉ እዩ ዝብል። እንታይ ማለት እዩ? እቲ ሓያል ዝበሃል ሕልቅነታትን ሰራዊቱን መርገጽ እግርና ክኸውን ጎይታ ኣስዒሩና እዩ። ንሕና እቲ ውግእ ናይ ክርስቶስ ናይ እግዚኣብሔር እዩ፣ ስዕረት ድማ ናትና እዩ። ስለዚ እዚ እምነት እዚ ይሃልወና። እምበኣር ብድሕሪኡ ኸ እንታይ ኢልዎ? ደጌታት ሲኦል ኣይሕይልዋን እዮም፣ መርሖታት መንግስቲ ሰማያት ከኣ ክህበካ እየ። ንመጻኢ እንታይ ማለት እዩ? ድሕሪ ትንሳኤ ንስኻሲ ናይ ወንጌል ብርሃን፣ ናይ ትንሳኤ መንፈስ ሒዝካሲ ብሓይሊ ስም ስልጣን በቲ ዝሰዓረ ብልዕሊ ኩሉ ዝሰልጠነ ስመይ ወንጌል ክትሰብኽ ኢኻ እሞ ብዙሓት ናብ መንግስቲ ኣምላኽ ከተእቱ ኢኻ ማለት እዩ። መርሖታት መንግስቲ ሰማያት መርሖ ይበሉ፣ መርሖታት ኢልዎ እሞ ንኣይሁድ ንመጀመርያ ግዜ ወንጌል ሰቢኹ ናብ ምድሓን ዘምፀ፣ ደሓር ኣብ ግብረ ሃዋርያት ምዕራፍ 2፣ ኣብ ግብረ ሃዋርያት ምዕራፍ 10 ድማ ናብ ኣህዛብ መጀመርያ ደገ ምድሓን ዝኸፈተ ጴጥሮስ እዩ፣ ወንጌላዊ ኮይኑ። ክብሪ ንስሙ ይኹን። መርሖታት መንግስቲ ሰማያት ከዓ ክህበካ እዩ። ኣብ ምድሪ ዝኣሰርካዮ ኣብ ሰማይ እሱር ክኸውን፣ ኣብ ምድሪ ዝፈታሕካዮ ኣብ ሰማይ ፍትሕ ክኸውን። ንጴጥሮስ ጥራይ ዝመስለኩም ኣብዚ ብዙሓት ትህሉ ትኾኑ። እዚ ንጴጥሮስ ጥራይ ኣይኮነን፣ ብክርስቶስ ንዝኣመና ዘበለ። ምኽንያቱ ጴጥሮስ ንስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ ተረዲእዎ ዘይኮነስ፣ እዚ ስጋን ደምን ኣይገለጸልካን ጴጥሮስ፣ መንፈስ ኣምላኽ እዩ ገሊጹልካ፣ ሰማያዊ ኣቦ እዩ ገሊጹልካ እዩ። ክብሪ ንኣምላኽ ይኹን። ስለዚ ንዓይ ንዓኻትኩምን ዝምልከት ከም ዝኾነ ኣብ ማቴዎስ 16 ንጴጥሮስ ተዛረቦ፣ ነታ ማሕበር እውን ከምኡ ኢልዋ ኣሎ። ማቴዎስ ምዕራፍ 18 ካብ 15 ክሳዕ 21 ንሱ እውን። ስለዚ ኣብ ምድሪ ዝኣሰርኩሞ ኣብ ሰማይ እሱር እዩ፣ ኣብ ምድሪ ዝፈታሕኩሞ ድማ ኣብ ሰማይ ፍትሕ እዩ። ወንጌል ብዝምልከት ነፃ ሓራ ተውፅዎ ብወንጌል፣ እንተ ደኣ ኣብዩ ድማ ተኾኒኑ ይተርፍ ማለት እዩ። ስለዚ ኣብ ካልኣይ ቆሮንጦስ ሃዋርያ ጳውሎስ ምዕራፍ 2 ንገሊኦም ካብ ሞት ናብ ሞት፣ ንገሊኦም ካብ ህይወት ናብ ህይወት ነብፅሕ፣ ንገሊኦም ሕማቕ ሽታ፣ ንገሊኦም ምኡዝ ጨና ክርስቶስ ኢና ክብል ከሎ ንርኢ። ስለዚ ወንጌል ዘለና ሰባት ንሕና ምስ ክርስቶስ ኮይንና እንስዕር ሰዓርቲ፣ ደጌታት ሲኦል ክሕይሉና ዘይክእሉ፣ ሳላ ደም እቲ ገንሸልን ሳላ ቃል ምስክሮምን ሰዓርዎ። ንነፍሶም እውን ክሳዕ ሞት ኣየፍቀርዋን። ብሞት ዝሕይለና ኣይኮነን። ሞት ንዓና ረብሓ እዩ፣ ክርስቶስ ከዓ ህይወትና እዩ። ከም ዓለማውያን ብሞት እንጭነቕ ኣይኮንና። ሞት ዝጓስዮም ሰባት ኣይኮንና። ወሞት ኣበሎ ብልሓኻ፣ ኣታ ሲኦልከ ኣበሎ ዓወትካ ኢልና ምስ ክርስቶስ ክንፍክር ካብ ሕጂ ጀሚርና ዝከኣል እዩ። ክብሪ ንስሙ ይኹን። እሞ ብርቱዕ ጸበባ ክንሓልፍ ከለና ነዚ ሓቂ እዚ እንተ ደኣ ፈሊጥና፣ ምስ ክርስቶስ ሓሳረ መከራ ምጽጋብና ንገሊኦም መወዳእታ ዝመስሎም፣ ሸይጣን ድማ ንክርስቶስ ምስ ሞተ፣ ምስ ተቐትለ ናይ መወዳእታ ዝመሰሎ፣ ኣጽኒዕኩም ሓልው እንተበለ እኳ ኣብ ማቴዎስ 28፣ ነቲ መቓብር ግን ኣጽኒዑ ክሕዞ ዝኸኣለ ዋላ ሓደ የለን። ነቲ መቓብር፣ ነቲ ዓቢ ማዕጾ እምኒ ንዕኡ ጥሒሱ ከይተዓጽዩ ከሎ በቲ ሰማያዊ ስጋ ሰንጢቑ ወጺኡ። ምፍቃል እምኒ እውን ኣይመድለዮን። ምኽንያቱ መላእኽቲ እዮም ነተን ኣንስቲ ክሪኣ ዝኸዳ ፈንቂሎምለን እምበር፣ የሱስ ክርስቶስ ሰማያዊ ስጋ ለቢሱ ስለ ዝመጸ መቓብር ምፍንቃል ኣየድልዮን እዩ እብለኩም ኣለኹ። ምኽንያቱ ከም ብሓድሽ ናብቶም ሃዋርያት ተዓጽዮም ከለዉ ብምንታይ ድኣ ኣትዩ? ተዓጽዮ ከሎ ማዕጾ እኳ ይኣትዩ። ሰማያዊ ስጋ ብኹሉ ሰንጢቑ ዝኣቱ የሱስ ክርስቶስ ንኹሉ ስዒሩ ተንሲኡ። ክብሪ ንስሙ ይኹን። እዚ ዝሰዓረ ክርስቶስ ኣብ ልዕሊ ኩሉ ዝሰልጠነ፣ ንኹሉ ዘንበርከኸ ዝሓዘት እያ ቤተ ክርስቲያን። ክብሪ ንኣምላኽ ይኹን። እምበኣር በዚ ሰለስቲኡ ዘይሰዓረ ሰብ ኣገልጋሊ ክኸውን ኣይክእልን። ንስጋ፣ እቶም ሰለስተ ጸላእቲ፣ ንዓለም፣ ንሰይጣን ከም ዝሰዓረ ዘይፈልጥ። ዓለም ክንብል ከለና ክብረታ ክትድርብዮ እንተዘይክኢልካ፣ ሰባት ከዋርዱኻን ክንዕቁኻን ከለዉ እንተ ደኣ ንድሕሪት ትጉተት ኮይንካ ዓለም ኣይሰዓርካን ማለት እዩ። ጎይታ ግን ኣብ ወንጌል ዮሃንስ ምዕራፍ 14 እንታይ ኢልዎ? ኣብ ዓለም ጸበባ ኣለኩም፣ ግና ኸኣ ኣጆኹም፣ ኣነ ንዓለም ስዒረያ እየ ኢሉ። ከመይ ገይሩ ስዒርዋ? ኣብ መስቀል ተሰቒሉ ከሎ ጥራዩ ምስ ገበርዎ፣ ጸርፍን ንዕቀትን ምስ ኮነ፣ ንዓስከ ውረድ እናበልዎ ዕጅብ ኣይበሎም ጎይታ። ምኽንያቱ ኣብ ኣምላኹ ተወኪሉ ብጸጋ ኣምላኽ ሞት ክጥዕም ንሞት ክሓሪ ከሎ ኢና ንርኢ። ኣብ ቅድሚኡ ዘሎ ሓጎስ እናጠመተ። ክብሪ ንኣምላኽ ይኹን። እግዚኣብሔር ተመስገነ ይኹን። እምበኣር እዚ ኣብ ማቴዎስ 16 ዘንበብናዮ ረኣይዎ፣ ካብ 13 ክሳዕ 27 ኣንብብዎ። ስለምንታይ? ነፍሱ ዘይቀበጸ ንዓይ ወደ መዝሙረይ ክኸውን ኣይክእልን እዩ ኢሉ ስለ ዘሎ። ኣብ ዮሃንስ 12 ካብ 17 ክሳዕ 34 እንተንቢብኩሞ ድማ እቶም ዝተፈወሱ ኣብ ኣልኣዛር ተኣምራት ሞይቱ ዝተንስአ ምስ ረኣዩ ሆሳዕና እናበሉ ብኡ መወዳእታ ዝመሰሎም ነይሮም። የሱስ ግን ንህይወቱ ዘጥፍኣ ምእንታይ ዘጥፍኣ ክረኽባ እዩ። እቲ ንህይወቱ ዝረኽባ ግን ከጥፍኣ እዩ። ዘገልግለኒ እንተሎ ይስዓበኒ፣ ኣቦይ ድማ ከኽብሮ እዩ። ስለዚ ንዓለም ክንስዕር፣ ንስጋ ክንስዕር፣ ንሰይጣን ክንስዕርሲ ኣብ መስቀል ዘሎ ዝተፈጸመ ታሪኽ ናይ የሱስ ክርስቶስ ብምሉእ ልብና ክንኣምኖ ከለና ሰዓርቲ ኮይንና ንርከብ። ስለዚ ማእሰረ ሞት ኣጽኒዑ ክሕዞ ስለ ዘይከኣለ የሱስ ተንሲኡ እዩ። እምበኣር ወንጌል ንዓለም ምስዓር እዩ። ወንጌል ንስጋ ብመስቀል ክርስቶስ ምስዓር እዩ። ወንጌል ንሰይጣን ምስዓር እዩ። ኣብ ቆሎሴ እንታይ ድኢሉ? ቆሎሴ ምዕራፍ 2 ካብ 9 ክሳዕ 15 ኣንብብዎ እሞ ዘገርም ቃል ክትረኽቡ ኢኹም። ንሓጢኣትና ምስ ደምሰሶ እንታይ ኢሉ ሽዑ ኣብ 15? ነቶም ሕልቅነታትን ስልጣናትን ድማ፣ ሸይጣን ጥራይ ኣይኮነን፣ መሳርሕቲ ኩሎም ከኣ፣ ጠንቆልቲ ድዮም ካልኦት እውን ኩሎም ተሳዒሮም እዮም እብለካ ኣለኹ። ተሳዒሮም እዮም። እመን፣ ካብቲ ምስኣቶም ዘሎ ምሳኻትኩም ዘሎ ዝዓቢ ስለ ዝኾነ ስዒርኩምዎም ኣለኹም ኢሉ ቀዳማይ መልእኽቲ ዮሃንስ 4:4 ተዛሪቡ ኣሎ። እምበኣር ነቶም ሕልቅነታትን ስልጣናትን ኣጽዋሮም ገፊፉ ብኡ እናፈከረሎም ብግልጺ ኣስተሓፈሮም ይብለኒ። ስለዚ ኣብ ራእይ ዮሃንስ ምዕራፍ 1 ካብ 17 ክሳብ 19 እንተንቢብኩሞ፣ መርሖ ሞትን ሲኦልን ኣብ ኢደይ ኣሎ፣ ስለምንታይ ትፈርህ? ስለዚ ኣብ መዝሙር ዳዊት 23 ዳዊት ክዛረብ ከሎ፣ ብርባ ርባ ድነ ሞት እኳ እንተኸድኩ፣ ንስኻ ምሳይ ኢኻ እሞ ክፉእ ኣይፈርህን እየ። ንስኻ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ንርእሰይ ብዘይቲ ትለኽዮ፣ ጽዋኣይ ከኣ ይጅርብብ ኣሎ። ብሓቂ ሳህልን ምሕረትን ብኹሉ ዕድመይ ክስዕባኒ እየን፣ ኣብ ቤት እግዚኣብሔር ከኣ ንዘለኣለም ክነብር እየ። ክብሪ ንስሙ ይኹን። እምበኣር፣ እዚ ኣብ ሉቃስ ኬድና እንድሕር ርኢናዮ፣ ሉቃስ ምዕራፍ 11 ይብል ኣለኹ፣ ካብ 14 ክሳብ 23። ኣጋንንቲ ይግዝእዎ፣ ደሓር ዓባስ መንፈስ ከኣ ኣውፅኡ። እሞ ብኣጋንንቲ ኢኻ ተውፅኦ ዘለኻ፣ እሞ ደቅኹም ደኣ ብምንታይ የውፅኦም ኣሎ? ብመንፈስ ኣምላኽ ዘውፅኦም ካብ ኮንኩ ግና መንግስቲ ኣምላኽ ናባኻትኩም በጽሐት። ነቲ ሓያል ኣጽዋሩ ገፊፉ ዘስተሓፈረ ክርስቶስ ከም ዝኾነ ኣብኡ መስኪሩ ኣሎ። እምበኣር ሰይጣን ተሳዒሩ እዩ። እምበኣር ብጎይታን ብጽንዓት ሓይሉን ብጸግኡን እናበርታዕና እቲ ውግእ ናይ እግዚኣብሔር ምዃኑ ፈሊጥና፣ ቤተ ክርስቲያን ኣብ ልዕሊ ውግእ ናይ ሰይጣን ሰዓሪት እያ እሞ፣ ኣጆኻ በርትዕ፣ ኣጆኺ በርትዒ። ማሕበር ኣምላኽን መንፈሳዊ ውግእን ብዝብል ኣርእስቲ ንሎሚ በዚ ሓጺር ትምህርቲ ተጸናንዑ። ባህ ይበልኩም ብጎይታ፣ በርትዑ። ስም የሱስ ኣብ ልዕሊ ኩሉ በዓል ስልጣን እዩ። ኣሜን። ጎይታ ይባርኩም።